معلتاوي نفسها كتحصب خلخا نطعناها تحل زلخا يمسلكا يخول كناغا اتنصريت الخا اتقبرو تكبر بزي فلطخايو نطعناها بقستا زقت المرزي انت خوينخا زبازحو سبات كحصب خلو زغاغيو 8 جيجاتات ኣለዉ እዚኦም ልምድታት እዚኦም ካብ ጊዜያዊ ሕኻኽ ጀሚሮ ክሳብ ናይ ነዊሕ ጊዜ ናይ ልብ ሕማምን ቆርበትን የቃልዑኻ እዮም ሎሚ ንጥዕናኻ ክትብል ክተወግዶም ዝግበአካ ምስጢራት ክነግረካ እየ ኣካላትና ኣብ ምሕፃብ እንገብሮም ጌጋታት ብዙሕ ጊዜ ብዛዕባ ነብስኻ ምሕፃብ ክለዓል እንከሎ ሓደ ሰብ ኣብ ሰሙን ክንደይ ጊዜ ክሕፀብ ኣለዎ ኣብ ባኞ ዝወስዶ ደቃይቕ ብዙሕ ድዩ ወይስ ውሕድ ብዙሕ ድዩ ወይስ ብውዒ ዝብሉ እዮም ሻወር ሙሳድ ወይ ኣካላትካ ምሕፃብ ኣብ ማይ ኣቲኻ ነብስኻ ክትፀራረ ሼቭ ክትገብር ክትፍሕፋሕ ሻምፖ ምግባር ጥራይ ክመስል ይኽእል እዩ ግን ነብስኻ ክትሕፀብ ከለኻ ክተዘውትሮም ዘለካ ነገራትን መምርሒታትን ኣለዉ እቲ ቀዳማይ ጌጋ ብኣዝዩ ውዒ ማይ ምሕፃብ መብዛሕትኡ ሰብ ብውዒ ማይ ምሕፃብ ከም ዝፈቱ ዝፍለጥ ኮይኑ ዋላ እኳ ውዒ ማይ ጌርካ ነብስኻ ምሕፃብ ጥዑም እኳ እንተኾነ ኣብ ኣካላትና ዘውርዶ ኣሉታዊ ፅልዋ ግን ብዙሕ እዩ ካብቲ ዝበዝሐ ሰብ ዝጋገይሉ ቀዳማይ ነጥቢ ንጀምር ውዒ ማይ ደስ ይብል እዩ ብፍላይ ድማ ኣብ ቁሪ ግናኸ እቲ ደስ ዝብል ስምዒት መምኽኔታ ጌርካ ኣብ ውዒ ማይ ልዕሊ 10 ደቂቕ ፀንሕ እንተኮይንካ ንቆርበትካ ሞቲኻ ትፈርዶ ዘለኻ ስለምንታይ ቆርበትካ ንባዕሉ ንክሕሉ ዝፈጥሮ ሲበም ዝበሃል ተፈጥሯዊ ዘይት ኣለዎ እቲ ውዒ ማይ ነዚ ዘይት እዚ የማምቆን የጥፍኦን እዚ ምስ ኮነ ድማ ቆርበትካ ይነቅፅ እቲ ምሸት ዝርብሸካ ሕኻኽ ድማ ካብዚ እዩ ዝጅምር እቲ ዝገደደ ግን እቲ ሙቐት ንቱቦታት ደምካ ስለ ዘስፍሖ ራሕስን ሙቐትን ካብ ሰብነትካ ብዝለዓለ ክወፅእ ይገብር እዚ ድማ ንልብኻ የድኽቦ ወቕዒ ልቢ የጋድድ ዋላ እውን ፀቕጢ ደምካ ክባላሾ ይገብር ስለዚ ንዓኻ ዝበለፀ መፍትሒ ማይካ ለብ ዝበለ ጥራይ ክኸውን ኣለዎ ሻወር ወዲእኻ ክትወፅእ ከለኻ ድማ ብዙሕ ማይ ተለቕለቕ እዚ ነቶም ዝተኸፈቱ ቀዳዳታት ቆርበትካ ይዓፅዮም እዩ እቲ ካልኣይ ጌጋ ድማ ምግቢ ምስ በላዕካ ሽዑ ንሽዑ ሻወር ምውሳድ እዩ ሰብነትካ ዝበላዕካዮ ምግቢ ንምሕቃቅ ኩሉ ሓይሉን ደሙን ናብ ከብድኻ እዩ ዘቕንዖ ንስኻ ግን ሻወር ክትወስድ ከለኻ ነቲ ደም ካብ ከብዲ ናብ ቆርበትካ ትፅውዕ ኣለኻ እዚ ድማ ነቲ ናይ ምሕቃቅ መስርሕ የዕንቅፎ ብሰንኪ እዚ ድማ ከብድኻ ይንፋሕ ቃንዛ ይገብረልካ እግርግር ድማ ይፈጥረልካ ምግቢ ምስ በላዕካ እንተወሓደ ን30 ደቂቕ ተዓገስ እቲ ሳልሳይ ድማ ረሳሕ ወይ ዝፀንሐ መላፀይ ወይ ሼቨር ምጥቃም መብዛሕትኡ ሰብ ሓንሳብ ተጠቕመሉ ላማ ወይ ሼቨር ኣቕሓ ብተደጋጋሚ ክትጥቀመሉ ይርአ እዚ ምስ ጥዕና ቆርበትና ሓደጋ ከውርድ ይኽእል እዩ መዓልታዊ ንሕፀብ እንተኮይና ንጥቀመሉ በላሕቲ ነገራት ካብ 2 ወይ 3 ጊዜ ክሓልፍ የብሉ እቲ ራብዓይ ድማ ካብ ስፖርት ወይ ካብ ምንቅስቃስ ኣካል ወይ ከዓ ካብ ፀሓይ ምስ መጻእኻ ሰብነትካ ገና ይቃፀል እዩ ዘሎ ብኡንብኡ ውዒ ማይ እንተፊስኻሉ ንጭዋዳታትካን ልብኻን ከቢድ ጭንቂ ኢኻ ትፈጥረሎም ዘለኻ ሰብነትካ ክሳብ ዝረጋጋዕ እንተወሓደ ን15 ደቂቕ ተፀበእ ድሕሪኡ ብዙሕ ማይ ተሓፀብ እዚ ድማ ነቲ ናይ ጭዋዳታት ቃንዛ የቃልለልካን ንጡፍ ክትኸውን ይሕግዘካ እቲ ሓምሻይ ድማ ነዊሕ ደቃይቕ ምሕፃብ መዓረ ኣብ ሻወር ሓፂር ጊዜ ምውሳድ ዘለዎ ጉድኣት ነዊሕ ሰዓት ወይ ደቃይቕ ኣብ ባኞ ምጽናሕ እውን ናቱ ዝኾነ ኣሉታዊ ሳዕቤን ኣለዎ ብተወሳኺ ኣብ መዓልቲ ልዕሊ 1 ጊዜ ምሕፃብ ካብቲ ዝርከብ ጥቕሚ ጉድኣቱ ይበዝሕ ኣብ ሻወር ነዊሕ ጊዜ ምጽናሕ ነቲ ኣካላትና ክምጩ ዝኽእል ቅብኣት ካብ ስራሕ ወፃኢ ንምግባር ዘቃልዕ ክውገድ ዘለዎ እዩ እቲ ሻድሻይ ድማ ምስ ቆርበትካ ዘይስማዕምዑ ፍርያት መብዛሕትኡ ሰብ ምስ ቆርበቱ ዝስማዕማዕ ፍርያት ኣብ ምልላይ ከም ዝጽገም ይግለጽ ዓይነት ቆርበትና ቅብኣት ዘለዎ ድዩ ወይስ ደረቕ እዩ ናይ ሳሙና ወይ ፍርያት ይስማዕምዐና ጥዕና ይህበና ኢሎም ዝጥቀሙ ዳርጋ ብኣጻብዕ ዝቁፀሩ እዮም ሓደ ሳሙና ቤንዛይል ኣልኮል ዝበሃል ሰብ ዝሰርሖም ኬሚካል ንቆርበትካ ይእርጎን የጨማድዶን እዚ ኬሚካል እዚ ናይ ቆርበትካ ፒኤች ዘዛብዖ ቆርበትካ ባዕሉ ንባዕሉ ካብ ባክቴርያታት ናይ ምክልኻል ዓቕሙ የስእኖ ብውፅኢቱ ድማ ከይተፀበኻዮ ገጽኻን ሰብነትካን ይጨማደድ ስለዚ ዓይነት ቆርበትካ ምፍላጥ ኣገዳሲ እዩ እቲ ሻውዓይ ድማ ዝተበከለ መሕፀቢ ጨርቂ ምጥቃም ሻወር ኣብ ዝንገብረሉ ጊዜ ንጥቀመሉ መፋሕፍሒ ጨርቂ ኣብ ቆርበትና ጉድኣት ከውርድ ይኽእል እዩ ኣካላትና ንምፅራይ ንጥቀመሉ መፅረቕቲ
ካልእ ነገራትን ካብ 3 ወርሒ ንላዕሊ ምጥቃም ንሓደጋ ይቃልዑና። መሕፀቢ ጨርቂ ኣብ ሽቓቕ ተንጠልጥሉ ነዊሕ ሰዓታት ወይ መዓልትታት ስለ ዝገብር ቆርበትና ረኽሲ ክገብር ምክንያት ይኾን። ነብስኻ ክትሕፀብ ከለኻ ከም ሽምዓ ዝሰለኸየ ምድሪ ጌርካ ኣይትሕኸኮ። ቆርበትካ ህይወት ዘለዎ ክፍሊ ሰብነት እዩ። ብብሩሽ ወይ ብመሕፀብ ጌርካ ብሓይሊ ምፍሕፋሕ ነቲ ንጥዕና ቆርበትካ ዝሕሉ ዋልታ ኢኻ ተፍርሶ ዘለኻ። እዚ ተግባር እዚ ካብ 2 ደቂቕ ክበልፅ የብሉን። ኣብ ሰሙን ድማ ካብ 3 ግዜ ንላዕሊ ኣይትግበሮ። እንተዘይኮይኑ ንከም ኤክዜማ ዝኣመሰሉ ሕማማት ማዕፆኻ ትኸፍተለኻ ማለት እዩ። ኣዝኻ ምፍሕፋሕ ቆርበት ብሓይሊ ምፍሕፋሕ ነቶም ዝሞቱ ናይ ቆርበት ዋህየታት ብቐሊሉ ዘልዕሎም እኳ እንተኾነ ብበዝሒ ምስ ተዘውትረ ግን ሕማም ቆርበት የስዕበልካ። እቲ 8 ድማ ሰብነትካ ከይደረቐ ክዳን ክትክደን ኣይትቀዳደም። ብፍላይ ኣብቶም ምጥፋቕ ቆርበት ዘለዎም ቦታታትን ከባቢ መንኮራዕቆዕትን ራሕሲ እንተሃልዩ ንፈንገስ ኢንፌክሽን ዝጥዕም ባይታ ትፈጥር ኣለኻ። እዚ ዘይጥዕም ጨና ሰብነት ድማ ካብዚ እዩ ዝጅምር። ስለዚ ቆርበትካ ንፋስ ክረክብን ብፅቡቅ ክደርቕን ግዜ ሃቦ። ነብሲ ምሕፃብ ፅሬት ንምሕላው ጥራይ ዘይኮነስ ንጥዕናና ብዙሕ ረብሓታት ኣለዎ። ባክቴርያን ርስሓትን ንምእላይ ኣብ መዓልታዊ ምንቅስቓስና ኣብ ቆርበትና ዝእከቡ ባክቴርያታትን ርስሓትን ንምውጋድ ይሕግዝ። ሕማቕ ጨና ንምክልኻል ረሃፅ ምስ ባክቴርያ ምስ ዝተሓዋወስ ሕማቕ ጨና ይፈጥር። ብምሕፃብ ነዚ ክነወግዶ ንኽእል። ካብ ሕማማት ቆርበት ንምክልኻል ብሰንኪ ዘይተሓፀበ ርስሓት ዝመፁ ናይ ቆርበት ረኽሲ የርሕቐልና። ምዉቕ ዝበለ ማይ ነቲ ውጥረት ጭንቀት ዝመልኦ ጭዋዳታት የርህቦ። ድቃስ ንክወስደና ድማ ይሕግዝ። ተሓፂብና ክንውድእ ከለና ብዝሑል ማይ ምልቕላቕ ኣዝዩ ጠቓሚ እዩ። ዝሑል ማይ ምሕፃብ ብዙሕ ጥዕናዊ ጥቕምታት ኣለዎ። ኣካላትና ሓይሊ ክረክብ፣ ንቑሕ ክኸውን፣ ጭንቀት ንኸግዱለልናን ዙረት ብዝግባእ ክካይድን ከም ዝሕግዝ ይግለጽ። ቆርበትና ጥዕና ክህልዎ ድማ ዝሑል ማይ ምዝውታር ኣገዳሲ እዩ። ክንደይ ግዜ ክንሕፀብ ኣለና? እዚ ከም ኩነታት ኣየር ከም እንሰርሖ ስራሕን ኣካላዊ ድኻም ዘለዎ ዶ ኣይኮነን። ከምኡ ድማ ከም ዓይነት ቆርበትና ይፈላለ እዩ። መዓልታዊ ምሕፃብ ንጡፋት ንዝኾኑ ሰባትን ሙቐት ኣብ ዘለዎ ከባቢ ንዝነብሩን ዝምከር እዩ። ኣብ 2 መዓልቲ ሓንሳብ ድማ ቆርበቶም ኣዝዩ ንቑፅ ንዝኾነ ሰብ ወይ ከቢድ ስራሕ ንዘይሰርሑ ሰባት እኹል ክኸውን ይኽእል እዩ። ብበዝሒ ምሕፃብ ነቲ ቆርበትና ባዕሉ ዘፍርዮ ተፈጥሯዊ ዘይቲ ስለ ዘውፅኦ ቆርበት ክነቀፅ ይገብሮ። ሕምብርትኻን ድሕሪ እዝንኻን ኣይትረስዕ። እዞም 2 ቦታታት እዚኦም ብበዝሒ ዝርስዑ ግን ድማ ባክቴርያን ሕማቕ ጨናን ዝእከብሉ ቦታታት እዮም። ሕምብርቲ ዓሚቕ ስለ ዝኾነ ረሃፅን ምዉታት ዋህዮታትን ተዓፅዮም ይተርፉ። እዚ ድማ ናይ ፈንገስ ረኽሲ ከስዕብ ይኽእል። ድሕሪ እዝኒ ኣብዚ ቦታ እዚ ዘይቲ ዘፍርዩ ፅንፅያታት ብበዝሒ ስለ ዘለዉ እንተዘይተሓፂቡ ሕማቕ ጨና ይፈጥር። ምሕፃብ ንጥዕና ልቢ ኣብ ስነ ፍልጠት ኮንትራስት ሻወር ዝበሃል ኣገባብ ኣሎ። እዚ ድማ ሙቐት ማይ ብተኸታታሊ ካብ ምዉቕ ናብ ዝሑል ምቕያር ማለት እዩ። እዚ ተግባር እዚ ንኣካላትና ደም ዝውውር ብሓይሊ ንክሰርሕ ይገብሮ። እዚ ድማ ምጭዋዳታት ቀልጢፎም ንክሓብዩ ይሕግዝ። ነቲ ናይ ምክልኻል ዓቕሚ ኣካላትና ድማ የበራብሮ። መብዛሕትና ኣብ ሻወር ከለና ዝበለፁ ሓሳባትን መፍትሒ ፀገማትን ይመፀና። ምክንያቱ ምሕፃብ ንኣእምሮና ዘዛኒ ስለ ዝገብር ኣእምሮና ዶፓሚን ዝበሃል ሆርሞን የፍሪ። እዚ ድማ ንፈጠራን ሓደስቲ ሓሳባትን ኣዝዩ ይሕግዝ። ኣብ ሻወር ዘለካ ግዜ ከም ናይ ኣእምሮ ዕረፍቲ ተጠቐመሉ። ድሕሪ ምሕፃብ ክንገብሮም ዘለና ብጥንቃቄ ምድራቕ። ንቆርበትና ብፎጣ ክንድርዞ ከለና ብሓይሊ ዘይኮነስ ቀሲልካ ምድራቕ። ክሬም ወይ ዘይቲ ብልካይ ቆርበትና ራሕሲ ንክረክብ ድሕሪ ምሕፃብና ሽዑ ንሽዑ ክሬም ወይ ሎሽን ምልካይ ኣገዳሲ እዩ። ርስሓት ሰብነትና ብቁልጡፍ እንተዘይተሓፂብናዮ ናይ ቆርበት ሕማም የስዕበልና እዩ። ሓደ ሰብ እንተተኻኢሉ መዓልታዊ እንተዘይኮይኑ ድማ ኣብ ሰሙን ክሳብ 3 ግዜ ክሕፀብ ኣለዎ። ናይ ሎማዓንቲ መደብ ጥዕና እዚ ይመስል። ክሳብ ብኻልእ መደብ ጥዕና ንራኸብ። ሰላም ፅንሑ።